ሰላም ንዓኻትኩም ይኹን ህዝቢ ኣምላኽ። ንመጀመርያ እውን ትሰምዑ እንተ ደኣ ኣሊኹም፣ እግዚኣብሔር ፍቕሪ ምዃኑ፣ ህይወትና ዝደሊ፣ ጥፍኣትና ዘይደሊ ብሩኽ ኣምላኽ ከም ዝኾነ፣ መጀመርያ ሕያዋይ ምዃኑ ከነበስረኩም ንፈቱ። እግዚኣብሔር ተመስገነ ይኹን። እምበኣር ማሕበር ኣምላኽን ኣገልገልታን ብዝብል ኣርእስቲ ተኸታታሊ ቀዳም ቀዳም ሒዝናዮ ዘለና፣ ኣብ ዝሓለፈ ግዜ ጸሎትን ቃል ኣምላኽን ኣብ ማሕበር ኣምላኽ ብዝብል ሕጽር ብዝበለ ካብ ወንጌል ሉቃስ ርኢና ነይርና። ኣብኡ ብዙሕ ክንጠቕሶ ዝግባእ እናሃለወ ብምኽንያት ሰዓታት ሕጽረት ዘይገለጽናዮ ኣሎ። እምበኣር ኣብ ማቴዎስ ብዛዕባ ጸሎት ኣይምህርን እዩ ማለት ኣይኮነን። ኣብ ማርቆስ ብዛዕባ ጸሎት የለን ማለት ኣይኮነን። ኣብ ወንጌል ዮሃንስ እውን ከምኡ የለን ማለት ኣይኮነን። ከም ሰብ መጠን ግና ኣብ ወንጌል ሉቃስ የሱስ ክርስቶስ ከም ሰብ ወዲ ሰብ 27 ግዜ ወዲ ሰብ እናበለ ርእሱ ዘፋለጠሉ ወንጌል፣ ወንጌል ሉቃስ ስለ ዝኾነ ከም ሰብ ምስ እግዚኣብሔር ሕብረት ዘለዎ ጸላዪ ኮይኑ ኣብኡ ናይ ክርስቶስ ህይወትን ትምህርቱን ርኢና ነይርና። እምበኣር ጸሎት ከም ዕጣን እዩ ዝምሰል እሞ፣ ዕጣን ድማ ካህን ዘገልግሎ ኣገልግሎት ስለ ዝኾነ፣ ኣነን ንስኻትኩምን ካብ ግብጺ ምስ ወጹ ደቂ እስራኤል ዘፍጥረት ተፈጢሮም፣ ብመልክዕና ከም ምስልና ሰብ ንፍጠር፣ ዘጸኣት ካብ ግብጺ ወጺኦም፣ ደሓር ናብ ዘሌዋውያን እዮም ዝኣትዉ እሞ፣ ዘሌዋውያን ማለት ድማ ካህን ኮይንካ ንእግዚኣብሔር ዕጣን ምዕጣን ማለት እዩ። ስለዚ መንግስትን ካህናትን ገበሮም እዩ ዝብለና እሞ፣ ብደሙ ዓዲጉ መንግስትን ካህናትን ካብ ገበረናስ፣ ብክህነት ንእግዚኣብሔር ዕጣን እነቕርብ ሰባት ኢና። እሞ ኣብ ቅድሚ ኣምላኽ ጸሎትና ከም ዕጣን ክኸውን ዳዊት ከም እተመነዮ ክንምነ ይግብኣና እዩ። ኣብ መዝሙር ዳዊት 141፣ 1ን 2ን እንታይ ይብለና? ጸሎተይ ኣብ ቅድሜኻ ከም መስዋእቲ ምሸት፣ ከምቲ ኣብ ቅድሜኻ ምኡዝ ዕጣን ኮይኑ ይረኸብ ክብል ከሎ ንርኢ። ካብ መስዋእቲ ንግሆ መስዋእቲ ምሸት ከም ዝበልጽ፣ ካብ ዕጣን ኮይኑ፣ ከም ዕጣን፣ ይቕሬታ፣ ከም ዕጣን ኮይኑ ኣብ ቅድሚ እግዚኣብሔር ኣብ ኣፍንጭኡ ጥዑም ጨና መኣዛ ዘሸትት ቅብኢ ኮይኑ ጸሎትና ክቐርብ ይምነ። ዕጣን ከመይ ኢሉ ከም ዝስራሕ ኣብ ዘጸኣት ምዕራፍ 30 ተጠቒሱ ኣሎ እሞ፣ ብኣዝዩ ብልሓተኛ ምቅማም ዝተቓመመ ጥዑም እዩ እሞ፣ እግዚኣብሔር ኣብ ቅድሚ ኣምላኽ እነቕርቦ ጸሎትና ብምሉእ ልቡ ምስጋና ዝተሓወሶ፣ ክብሪ ዝተሓወሶ፣ ንጽህና ዝተሓወሶ፣ እምነት ዝተሓወሶ ኮይንና ክንጽሊ ከለና ኣብ ቅድሚኡ ከም ዕጣን ከም ዝቐርብ ኣብ መዝሙር ዳዊት 141፣ ኣብ ሓድሽ ኪዳን እንተደሊኹም ድማ ኣብ ራእይ ዮሃንስ 5ይ ምዕራፍ ካብ 6 እስካዕ 10፣ እዚ ድማ ጸሎት ናይቶም ቅዱሳን እዩ ኢሉ ነቲ ዕጣን ከም ጸሎት ኣቕሪብዎ ኣሎ። እግዚኣብሔር ይመስገን። እምበኣር ከመይ ጌርና ከም እንጽሊ ኣይንፈልጥን ኢና፣ መንፈስ ግና ንድኻምና ይድግፎ እዩ ተባሂሉ ኣሎ እሞ፣ ጸሎት ቀሊል ኣይኮነን። እግዚኣብሔር ክድግፈካ፣ ርድኣኒ እናበልካ ክትጽልዮ ዝግብኣካ እንታይ ምዃኑ ብትኽክል ስለ ዘይትፈልጦ፣ ኣብ መንፈስ ቅዱስ ተደጊፍካ እዩ ዝግበር ከም ካህን ኣብ ቅድሚ እግዚኣብሔር። እምበኣር ካህናትን መንግስትን ኢና እሞ፣ ከም ካህናት ኣብ ቅድሚ እግዚኣብሔር ዕጣን ነቕርብ፣ ከም መንግስቲ ድማ ተዋፊርና ኣንጻር ጸላእን ኣንጻር ናይ ዲያብሎስ ኣሰራርሓን ኣብዚ ምድሪ እዚ ብስልጣን የሱስ እንገዝእ ህዝብን መንግስትን ከም ዝኾንና ኣብ ቀዳማይ ጴጥሮስ 2ይ ምዕራፍ ካብ 1 ስጋዕ 10፣ ቀደም ህዝቢ ዘይነበርኩም ሕጂ ግና ህዝቢ ኣምላኽ ኢኹም። ቀደም ዘይምሑራት ዝነበርኩም ሕጂ ግና ምሑራት ኢኹም። መንግስትን ካህናትን ከኣ ገይሩኩም ንቕዱስ ክህነት ዝኸውን መንፈሳዊ ቤት ተሃነጹ ይብለና እሞ፣ መንግስትን ካህናትን ምዃንና ኣብ ዝሓለፈ ተዛረብክዎ፣ ንመቐጸልታ ብሓጺሩ ይዛረብ ኣለኹ። እግዚኣብሔር ተመስገን ይኹን። ካብዚ ብምቕጻል ኣብ ማሕበር ኣምላኽ ክንሪኦ ዘለና ሓሙሽተ ቀንዲ ስርዓታት ማሕበር ኣምላኽ። ቤተ ክርስቲያን ብዘይ ስርዓት ኣይኮነትን። ኣብ ቤተ ክርስቲያን ሓሙሽተ፣ ኣብ ገሊኦም ድማ ሽዱሽተ ስርዓታት ኣለዉ። ኣብ ገሊኦም ሽዱሽተ ስርዓታት ኣለዉ ዘብለኒ፣ ካብቶም ሓሙሽተ ብምፍላይ ክዛረቦ እየ። እቶም ሓሙሽተ እንታይ እዮም? እቲ ቀዳማይ ቅዱስ ስርዓት፣ ቅዱስ ስርዓት ጥምቀት እዩ፣ ዋተር ባፕቲዝም። እቲ ካልኣይ ቅዱስ ስርዓት መኣዲ ጎይታ እዩ፣ ሆሊ ኮሚኒየን። እቲ ሳልሳይ ቅዱስ ስርዓት ኣንብሮተ ኢድ እዩ፣ ምንባር ኣእዳው፣ ሌይንግ ኦፍ ሃንድስ። እቲ ራብዓይ ቅዱስ ስርዓት መርዓ እዩ ወይ መውስቦ እዩ፣ ሆሊ ማትሪሞኒ። እቲ ሓምሻይ ቅዱስ ስርዓት ምፍላይ ኣገልግሎት እዩ። እዚ ብኣንብሮተ ኢድ ዝፍጸም ኣገልግሎት፣ ገሊኡ ድማ ብእምነት ዝፍጸም ኣገልግሎት እዩ። እቲ ሻድሻይ እምበኣር ገሊኦም ሕጽበተ እግሪ ወይ ኣእጋር ቅዱሳን ምሕጻብ ድማ ከም ስርዓት ገይሩ እግዚኣብሔር ዝሓደገልና ገይሮም ኢሎም ዝኣምንዎ እሞ፣ እግሪ ምሕጻብ ከም ስርዓት ገይሮም ዝተቐበልዎ እውን ኣለዉ። እንተገበርዎ ደሓን፣ እንተዘይገበርዎ ድማ እቲ ምሕጻብ ኢልዎ ዘሎሲ ብቓሉ ዝኸውን ምሕጻብ እዩ። ብቓሉ ገይሩ ብምሕጻብ ማይ ምስ ኣጽረያ ኢሉስ፣ እቲ ማይ ኣብ ሓሳባቶም ዝነበረ ካብ ዓለም ሒዞምዎ ዝመጹ ግጉይ ኣተሓሳስባ ብተግባሩ ብትሕትና ክሓጽቦም ከሎ ዘረድእ እምበር ግብራዊ ደጋዊ ኣይኮነን እሞ፣ እንተገበርዎ ጽቡቕ፣ እንተዘይገበርዎ ኸኣ ብዙሕ ዘገድስ ኣይመስለንን። ዝኾነ ኮይኑ እቶም ዝገብርዎ ግን እንተገበርዎ ኣምላኽ ዝኣዘዞ ኢሎም ስለ ዝገበርዎ ምንም ጎዳኢ ኣይኮነን፣ ካብ ምጥቃም ሓሊፉ ድማ ዝጎድእ ኣይኮነን። እምበኣር እቲ ቀዳማይ ስርዓት፣ ስርዓት ጥምቀት እዩ። ማቴዎስ 28 ካብ 18 ክሳዕ 20፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ፣ ብስም ኣቦን ወድን መንፈስ ቅዱስን እናጥመቕኩም ድማ ዝኣዘዝኩኹም ክሕልዉ እናመሃርኩም ደቀ መዛሙርቲ ግበርዎም፣ ክሳዕ መወዳእታ ዓለም ከኣ ምሳኻትኩም እዩ። እዚ ስርዓት እዚ ጎይታ ዝሃበና ስርዓት እዩ፣ ናይ ጥምቀት ስርዓት። ኪዱ እንታይ? ወንጌል ንገሩ። ዝኣመነ ነቲ ወንጌል ይጠመቕ። ተጠሚቑ ኸ ዝኣዘዝኩኹም እናተማሃረ ወደ መዝሙር ይኹን ክብል ከሎ ንርኢ። ስለዚ ኣብ ማርቆስ እውን ተጻሒፉ ኣሎ፣ ኣብ ምዕራፍ 16 ካብ 15 ክሳዕ 18፣ ኣብ ግብሪ ሃዋርያት ምዕራፍ 2 ካብ 37 ክሳዕ 42። ኣዝዩ ኣገዳሲ ቃል እዩ። እስከ ነንብቦ። ስርዓት ጥምቀት ብንጹር ኣብኡ ተጻሒፉ ኣሎ። እዚ ስርዓት እዚ ቤተ ክርስቲያን ትፍጽሞ ከም ዝነበረት ኣብ ዕብራውያን ምዕራፍ 6 1ን 2ን እንድሕር ርኢኹሞ፣ መሰረት ናይ ቤተ ክርስቲያን ከም ዝኾነ፣ ቤተ ክርስቲያን ትፍጽሞ ከም ዝነበረት ይዛረብ እዩ። ብንስሓ ካብ ሞት ግብሪ፣ ብእምነት ብኣምላኽ፣ ብትምህርቲ ጥምቀታት፣ ብምንባር ኣእዳው፣ ብትንሳኤ ምዉታት፣ ብናይ ዘለኣለም ፍርዲ፣ እዚታት መሰረታዊ ትምህርቲ ስለ ዝኾነ ክንፈልጦ ስለ ዘለና እየ ዝዛረብ ዘለኹ። እምበኣር ኣብ ግብሪ ሃዋርያት ስርዓት ጥምቀት ብዝምልከት፣ እቶም ጴጥሮስ ምስ ሰበኸ በቲ ወንጌል ልቦም ዝተወግአ ሰባት እሞ እንታይ ክንገብር ምስ በልዎ፣ ጴጥሮስ ዝመለሾ መልሲ እዚ እዩ። 37 ግብሪ ሃዋርያት ካልኣይ ምዕራፍ ከምዚ ይብል፣ ሽዑ እዚ ምስ ሰምዑ ልቦም ተወግአ እሞ፣ ንጴጥሮስን ነቶም ካልኦት ሃዋርያትን፣ ኣቱም ኣሕዋትና፣ እንታይ እሞ ክንገብር በልዎም። ጴጥሮስ ከኣ፣ እቲ ተስፋ ንዓኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኹሎምን እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ፣ ኣካይዳኹም ለውጡ፣ ናብ እግዚኣብሔር ተመለሱ። ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ድማ ክትቅበሉ ኢኹም በሎም። ካብዚ ቄናን ወለዶ እዚ ደሓኑ እናበለ ብዙሕ ቃል፣ ካልእ ቃል ድማ መስከረሎም። መዓዶም ድማ እቶም ሽዑ ዘረብኡ ባህ ኢልዎም እተቐበልዎ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ ይብለና። እቶም ክሰምዑ ዝኽእሉ እሞ ነቲ ዝሰምዕዎ ብልቦም ተቐቢሎም ዝኣመንዎ ንዓኣቶም ናይ ጥምቀት ስርዓት ክገብሩ ይነግሮም። ኣብዚ ጥራይ ኣይኮነን ክጥመቑ ዝእዝዝ ዘሎ ጴጥሮስ። ኣብ ምዕራፍ 10 እውን እንዳ ቆርኔሌዎስ ዝበሃሉ ኣዝማዱ ፈተውቱ ኣኪቡ ንጴጥሮስ ወንጌል ክሰምዕ ምስ ጸውዖ፣ ጴጥሮስ ወንጌል ናይ ክርስቶስ ብስሙ ሕድገት ሓጢኣት ኣሎ ኢሉ ስብከቱ እናተዛረበ ከሎ፣ መንፈስ ቅዱስ ኣብ ልዕሊ እቶም እኩባት ህዝቢ ምስ ወረደ፣ እሞ ከይጥመቑ ደኣ ሕጂ እንታይ ይኽልክሎም ኢሉ። ስለዚ ክጥመቑ ድማ ኣዘዘ ይብለና። ነንብቦ እስኪ ምዕራፍ 10 ካብ 44 ክሳዕ መወዳእታ 48። ጴጥሮስ ገና እዚ ቃል እዚ ክዛረብ ከሎ ኣብቶም ነቲ ቃል ዝሰምዕዎ፣ ምኽንያቱ ከይሰማዕካ ክትኣምን ኣይትኽእልን ኢኻ። ስለዚ ገሊኦም ቆልዓ ህፃን ክጥመቕ ኣለዎ ዝበሃል ኣዘራርባ ኣለዎ። መፅሓፍ ቅዱስ ግን ኣይምስክረልናን። ዝሰምዕ እሞ ዝኣምንሲ ኣእምሮ ዘለዎ ዝብሎ ዝተባህሎ ዝፈልጥ እዩ። ጴጥሮስ ገና እዚ ቃል እዚ ክዛረብ ከሎ ኣብቶም ነቲ ቃል ዝሰምዕዎ ኩላቶም መንፈስ ቅዱስ ወረደ። እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመፁ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ምስ ሰምዕዎም እሞ ኣብ ኣህዛብ ድማ ህያብ መንፈስ ቅዱስ ከም ዝፈሰሰ ምስ ረኣዩ ተገረሙ። ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ከይጥመቑ ማይ ዝኽልክሎም ዝኽእል ደኣ መን እዩ ኢሉ መለሰ። ብስም የሱስ ክርስቶስ ክጥመቑ ከዓ ኣዘዘ። ድሕሪ እዚ ድማ ቁሩብ መዓልቲ ምሳታቶም ክቐኒ ለመንዎ ይብለና። እሞ እዞም ወንጌል ሰሚዖም ዝኣመኑ ተጠሚቖም። ስለዚ ኣብ ማርቆስ 15 ብ16 ካብ 15 ክሳብ 16 ዝኣመነ እንተጠምቀን ክድሕን፣ ዘይኣመነ ግና ክኹነን ይብለና። ኣብ ግብሪ ሃዋርያት ብምሉኡ እቶም ነቲ ቃል ብምሉእ ልቦም ዝሰምዕዎ ክጥመቑ ከለዉ ንርኢ። ኣብ ሻምናይ ምዕራፍ እንታይ ድዩ ዝብል? ፊልጶስ ናብ ሰማርያ ኸይዱ ወንጌል ምስ መሃሮም መን ድዮም ተጠሚቖም ዝብል ኣብኡ ብንጹር እኳ ደኣ ሻምናይ ምዕራፍ ቁጽሪ 12 ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ ኢሉሲ ብምንጻር ዝዓበዩ ሰባት ከም ተጠመቑ እዩ ምሂሩ ዘሎ። እዝኒ ዘላቶ እቲ ቃል ኣምላኽ ዝብሎ ይስማዕ፣ ክማጎት እምበር። ቃል ኣምላኽ ሲ ንኽንማጎተሉ ይኮነን። ጽን ኢልና ከምኡ ድዩ ንኽንብል እሞ ከነስተብህል እዩ ተጻሒፉ። ኒሕ ሒዙና ንጌጋና ከነደንፍዕ ወይ ክንሕሉ ክንብል ምስ ቃል ኣምላኽ ከይንበኣስ ንጠንቀቕ። ሕራይ እምበኣር እቲ ቀዳማይ ስርዓት ቅዱስ ስርዓት ጥምቀት እዩ። ኣብዚ ኣኽለና ጥምቀት ሲ ምስ ናይ ሞት ክርስቶስ ርክብ ኣለዎ እሞ ከምቲ ክርስቶስ ኣነ ንስኻትኩምን ንሱ ክስቀል ከሎ መጽሓፍ ቅዱስ ምስኡ ተሰቒልኩም ኢኹም፣ ምስኡ ሞይትኩም ኢኹም፣ ምስኡ ተቐቢርኩም ኢኹም፣ ምስኡ ተንሲእኩም ኢኹም ዝብለና ሕብረትና ንምግላጽ እቲ ኣምላኽ ኣብ ክርስቶስ ዝገበሮ ንሕና ግን ወንጌል ሰሚዕና ምስ ኣመንና እቲ ክርስቶስ ቅድሚ 2000 ዓመት ዝገበሮ ኣነ እውን ተረዲኡኒ ሕጂ ብእምነት ይሓብሮ ኣለኹ ኢልና ብስርዓት ጥምቀት ንገብሮ። እቲ ቀብሪ ናይ ሓመድ ቀብሪ ናይ ማይ ይኸውን። እቲ ትንሳኤ ብመንፈስ ቅዱስ ካብ ማይ ምውፃእ ይኸውን። ድሓር ብሓዳስ ህይወት ንመላለስ ከም ሞይቶም ትንስኡ ርእስና ቆፂርና ንኣምላኽ ንነብር ማለት እዩ። እግዚኣብሔር ይመስገን። እቲ ካልኣይ ስርዓት ከ ቅዱስ ስርዓት መኣዲ ጎይታ እዩ። እዚ ኣብ ማቴዎስ 26 ካብ 26 ክሳዕ 30 ዘሎ እዚ ምእንታኻትኩም ዝፈስስ ናይ ሓድሽ ኪዳን ደመዩ ስተዩ። እዚ ምእንታኻትኩም እተቆርሰ ጽባሕ ዝቁረስ ስጋ እዩ ብልዑ ምስ በሎም ካብቲ መኣዲ ሓቢሮም ዝተኻፈልዎ ናይ ቅዱስ ቁርባን ወይ ድማ ቅዱስ መኣዲ ስርዓት ጎይታ ኢልና ንጽውዖ ንሱ እዩ። ኣብ ቀዳማይ ቆሮንጦስ 10 ምዕራፍ ካብ ሓንቲ እንጌራ ተማቒልና ካብ ሓንቲ ጽዋዕ ድማ ሰቲና ኢና እሞ ሓንቲ እንጌራ ካብ ትኸውን ሲ ንሕና ኩላትና ሓደ ስጋ ኢና ኢሉ ሕብረትና ኣብኡ ይገልጽ ማለት እዩ። ኣብ ካልኣይ ቆሮንጦስ 10፣ ኣብ ቀዳማይ ቆሮንጦስ ይቕሬታ ምዕራፍ 11 ቅጽል ኢልና ካብ ምዕራፍ 10 እውን ከምኡ ይብለና ማለት እዩ። ካብ 23 ክሳዕ 34 ዘሎ እዚ ቅዱስ ስርዓት እዚ ኣብኡ ንርኢ። ኣብ ወንጌል ዮሃንስ ስጋይ እንተዘይበላዕኩም ደመይ እንተዘይሰተኹም ዝብል ሲ ናይ ቅዱስ ቁርባን ትምህርቲ ድዩ ወይስ ናይ ስቕለትን ሞቱን? ወንጌል ዮሃንስ ብደቂቕ እንድሕር ደኣ ኣንቢብኩሞ ደመይ ዝበልዐ ስጋይ ድማ ዝሰተየ ናይ ዘለኣለም ህይወት ኣላቶ ማለቱ ክርስቶስ ምእንታና ከም ዝመውት እቲ ንዓለም ዝህቦ ድማ እንጌራ ስጋ እዩ ማለቱ የሱስ ንዓለም ዝተቆርሰ እንጌራ እዩ። ንኣመንቲ ብዝምልከት ኣይኮነን ዝዛረብ ዘሎ። ቅዱስ ቁርባን ወይ ድማ ቅዱስ ስርዓት መኣዲ ጎይታ እንብሎ ንኣመንቲ እዩ፣ ነቶም ብጎይታ ዝኣመኑ ዝግበር እዩ። የሱስ ግን ኣብዚ እንታይ ይብል ኣሎ? ወንጌል ዮሃንስ፣ እቲ ንዓለም ዝህቦ እንጌራ እዚ ስጋ እዩ ክብል ከሎ፣ ዓለም ዝብል ቃል ኣሎ እሞ፣ ንዓለም የሱስ ከም ተሰቕለ ከመልክት እዩ ኣብ ወንጌል ዮሃንስ ምዕራፍ 6 ተጻሒፉ ዘሎ እምበር፣ ንቅዱስ ቁርባን ነቲ ኣመንቲ ዝገብርዎ ማለት ኣይኮነን። ከመይ ጌርካ ከምኡ ትብል እንተኢልኩምኒ፣ ደጊመ ከረጋግጸልኩም፣ እዚ ዝብሎ ዘለኹ ብምስትውዓል እንተሰሚዕኩምኒ፣ ከምዚ እዩ ዝብል። ሓምሻይ ምዕራፍ፣ ይቕሬታ፣ ሻድሻይ ምዕራፍ ቁጽሪ 35። የሱስ በሎም፣ እንጌራ ህይወት ኣነ እየ። ናባይ ዝመጽእ ኣይጠምን፣ ብኣይ ዝኣምን ከቶ ኣይጸምእን እዩ። ዝኣምን እዩ ዝብል ዘሎ። ሕራይ፣ ቀጺሉ ኸ እንታይ ይብል? ቁጽሪ 50፣ ካብቲ ኣቦታትኩም ዝበልዕዎ ማና ዝበልዕ ዘበለ፣ ኖ፣ ይቕሬታ፣ ቁጽሪ 46፣ ብጀካ እቲ ካብ ኣምላኽ ዝኾነ ነቦ ዝረኣዮ የልቦን፣ ንሱ እዩ ነቦ ዝረኣዮ ምስ በለ፣ እቲ ብኣይ ዝኣምን ናይ ዘለኣለም ህይወት ከም ዘላቶ ብሓቂ ብሓቂ እብለኩም ኣለኹ ኢሉ። እንጌራ ህይወት ኣነ እየ ኢሉ ዶ ኸዓ ደጊሙ ኣብኡ ኣስሚሩሉ። እንጌራ ህይወት ኣነ እየ። ኣቦታትኩም ኣብ በረኻ ማና በልዑ እሞ ሞቱ። ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ እዚ ኢሉ ስግኡ ርእይዎ። እዚ ኢሉ ናብ ርእሱ ኣመልኪትዎም። እዚ ዝብል ቃል ኣብኡ ነስተብህል። እቲ ካብ ሰማይ ዝወረደ እንጌራ ህይወት ኣነ እየ ኢሉ ኸዓ መሊሱ ኣስሚሩሎም። ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ ምስ በለ፣ እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸዓ ስጋይ እዩ። ምእንቲ ህይወት ዓለም። ንዓለም ኣፍቂርዋስ በጃ ሓሊፉላ እዩ። ስለዚ ናይ ደሙ ምፍሳስ ኣብ መስቀል፣ ስግኡ ምቑራስ ኣብ መስቀል እዩ ዝዛረብ ዘሎ እምበር፣ ናይቲ ምስ ኣመንና ንመዘከርታ እንገብሮ ድራር ጎይታ ኣይኮነን። ጭንቂ ምስ ኮኖም፣ ከመይ ጌርና ኢና ደሙ ክንበልዕ፣ ስግኡ ክንበልዕ፣ ደሙ ክንሰቲ ምስ በሉ፣ ኣብ ቁጽሪ 60 ብዙሓት ካብ ደቀ መዛሙርቱ እዚ ሰሚዖም፣ እዚ ዘረባ እዚስ ጭንቂ እዩ፣ መን ክሰምዖ ይኽእል በሉ። የሱስ ድማ ደቀ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈሊጡ፣ እዚ ዶ የዕንቅፋኩም ኣሎ? ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተ ትርእዩ ደኣ ከመይ እዩ? መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነገርኩኹም ቃላት መንፈስ እየን፣ ህይወት ከኣ እየን። ምኽንያቱ ትርጉሙ ጭንቂ ስለ ዝኾኖም እዮም። ስለዚ ከም ዘለዎ ትርጉሙ ከይፈለጥካ እንድሕር ደኣ ነዚ ቃል እዚ ትሪኦ ኣለኻ ኾንካ፣ ትርጉሙ ጭንቂ እዩ ዝበልዎ ብኡ እዩ። እንታይ እዩ? ብዙሓት ካብ ደቀ መዛሙርቱ እዚ ሰሚዖም፣ እዚ ዘረባ እዚ ጭንቂ እዩ፣ መን ክሰምዖ ይኽእል በሉ። እምበኣር ትርጉም ዘድልዮ ሓሳብ እዩ ተዛሪቡ። ንሱ ድማ ብዛዕባ ስቕለቱ፣ ብዛዕባ በጃ ምሕላፉ፣ ደሙ ኣፍሲሱ፣ ስግኡ ድማ ኣብ መስቀል ምእንታና ክስቀል ገይሩ ምድሓን ከም ዝፍጽመልና፣ ብኡ እንተ ኣሚንናሲ ዘየጥሚ እንጌራና ኮይኑ ንቕበሎ ማለት እዩ። ንዕኡ እንተ ደኣ ተቐቢልናዮ ኣይንጠምን ኣይንጸምእን ከኣ፣ ናይ ዘለኣለም ህይወት ከኣ ንረክብ። እዚ እቲ ካልኣይ ስርዓት እዩ፣ ቅዱስ ስርዓት መኣዲ ጎይታ። እቲ ሳልሳይ ከ? ቅዱስ ስርዓት ኣንብሮተ ኢድ፣ laying of hands። እዚ ኣብ ማርቆስ ምዕራፍ 10 ካብ 13 ክሳብ 16 እንተ ደኣ ርኢናዮ፣ ኣእዳዎም ኣንቢሮም ከም ዘሕወዩ ንርኢ። ኣብ ምዕራፍ 10 ማርቆስ ይብል ኣለኹ። ምዕራፍ 10 ማርቆስ ካብ 13 ክሳብ 16፣ ህፃናት ናብኡ ክመፁ እሞ ክባርኾም ኣይትኽልእዎም ምስ በለ፣ ነቶም ህፃናት ኢዱ ኣንቢሩ ባረኾም ይብለና። ስለዚ ኣንብሮተ ኢድ ንምንታይ? ቀዳመይቲ ንበረኸት። ካልኣይ ማርቆስ 16:18፣ ኣንብሮተ ኢድ ንምንታይ? ሕሙማት ንምሕዋይ። ሳልሳይ ኣንብሮተ ኢድ ንምንታይ? ግብረ ሃዋርያት ምዕራፍ 8 ካብ 14 ክሳብ 21፣ መንፈስ ቅዱስ ንኽምልኡ። እቶም ኣብ ሰማርያ ዝነበሩ ፊልጶስ ዝሰበኾም ናይ ሰማርያ ቅዱሳን ማለት ዝኣመኑ ተጠሚቖም ጥራይ ነበሩ እምበር፣ መንፈስ ቅዱስ ናብ ሓደ ካባታቶም ስለ ዘይወረደ፣ ጴጥሮስን ዮሃንስን ካብታ ናይ የሩሳሌም ማሕበር ተላኢኾም መንፈስ ቅዱስ ምእንቲ ክቕበሉ ጸለዩሎም። ሽዑ ኣእዳዎም ኣንበሩሎም እሞ መንፈስ ቅዱስ ተቐበሉ ይብለና። ተቐዳመይቲ ንምብራኽ ማርቆስ 10 ካብ 13 ክሳብ 16፣ ተኻልኣይቲ ሕሙማት ንምሕዋይ ማርቆስ 16 ቁጽሪ 18፣ ሳሳሰይቲ መንፈስ ቅዱስ ንኽምልኡ ግብሪ ሃዋርያት 8 ካብ 14 ክሳብ 21፣ ተሳልሰይቲ ኸ ግብሪ ሃዋርያት 13 ካብ 1 ስጋዕ 3 ንኣገልግሎት ንምሻም። ሓሙሽተ ሰባት ኣብ ኣንጾኪያ እትበሃል ማሕበር እናጾሙን ንእግዚኣብሔር እናገልገሉ እንከለዉ መንፈስ ቅዱስ በርናባስን ሳውልን ነቲ ጸዋዕክዎም ዕዮ ፍለዩለይ ኢልዎም ነቶም ቅዱሳን ኣብኡ ዝነበሩ። ንሳቶም ድማ ጾሙን ጸለዩን ኣእዳዎም ኣንቢሮም ድማ ኣፋነውዎም ይብለና። ንኣገልግሎት ክጽውዕዎም፣ ንኣገልግሎት ክሸምዎም ከለዉ ንርኢ። ስለዚ ኣንብሮተ ኢድ ድማ ንምሻም፣ ንኣገልግሎት። እታ ሓምሸይቲ ኸ? ቀዳመይቲ ቆልዑ ንምብራኽ፣ ካልኣይቲ ሕሙማት ንምሕዋይ፣ ሳልሰይቲ መንፈስ ቅዱስ ንምምላእ፣ ራብዓይቲ ንኣገልግሎት ንምፍላይ፣ ሓምሸይቲ ኸ? ጸጋ ንምምቃል። ሮሜ ምዕራፍ 1 ካብ 9 ክሳብ 12፣ ካብቲ ዘለኒ ጸጋ ክመቕለኩም ክመጽእ እየ ክብሎ እንከሎ ንሰብ ሮሜ ንርኢ። ማለት ኣብ ጳውሎስ ዘሎ በረኸት ናብቶም ዝሰምዕዎ ወይ ድማ ኣገልግሎቱ ዝቕበሉ ክሓልፍ፣ ኢምፓርቴሽን ኢልና ንጽውዖ ማለት እዩ። እዚ ካልኣይ ምስክር ኣበይ ኣሎ? ኣብ ዘሁልቅ ምዕራፍ 27 ካብ 15 ክሳብ 23። ክደግሞ እየ። ኣብ ዘሁልቅ ምዕራፍ 27 ካብ 15 ክሳብ 23፣ ካብቲ ናይ ሙሴ ዝነበረ ጸጋ፣ ሙሴ ክመውት እግዚኣብሔር ምስ ኣዘዞ፣ ከም ተዕርፍ ፈሊጥካ ተጠርነፍ ኢልዎ ነይሩ እሞ ብዘይ ጓሳ ዲኻ ትሓድጎ ኢሉ ኣብ ቅድሚ እግዚኣብሔር ምስ ጸለየ፣ እያሱ ዶ ጥቓኻ የለን? ካብቲ ዘሎካ መንፈስ ክማቐልሲ ኢድካ ኣንብረሉ ኢሉ። ስለዚ ኣብ ዘሁልቅ 27፣ ኣብ ዘዳግም 34 እያሱ ካብቲ ናይ ሙሴ ጸጋ ወይ መንፈስ ተማቓሊ ክኸውን ከሎ፣ ኢምፓርትድ ክኸውን ከሎ ንርኢ። ኣብ ቀዳማይ ጢሞቴዎስ ራብዓይ ምዕራፍ ቁጽሪ 14፣ በቲ ብትንቢትን ብምንባር ኢድ ሽማግለታትን ኣባኻ ዘሎ ውህበት ጸጋ ዕሽሽ ኣይትበሎ ኢሉ። ስለዚ ኢዶም መሰንበሩሉ ንጢሞቴዎስ ድማ ተመቓሊ ናይ ጸጋ ከም ዝኾነ ኣብኡ ንርኢ። ስለዚ ቅዱስ ስርዓት ኣንብሮተ ኢድ ሓሙሽተ ርኢና ኣለና። ንምብራኽ፣ ንምፍዋስ፣ ንምልኣት መንፈስ ቅዱስ፣ ኣገልግሎት ንምሻም፣ ጸጋ ንምክፋል ወይ ንምምቓል ሓሙሽተ ርኢና ኣለና። እቲ ራብዓይ ከ ቅዱስ ስርዓት መርዓ፣ መውስቦ። ኣብ ዕብራውያን ምዕራፍ 13 ቁጽሪ 4፣ ኣምላኽሲ ነመንዝራታትን ንዘመውትን ክቐጽዖም እዩ፣ መውስቦ ግና ኣብ ኩሉ ክቡር እዩ፣ እቲ መደቀስ ኣሚን ከኣ ዘይረኸሰ ይኹን ኢሉ። መውስቦ ክቡር እዩ። ከምዚ ሎሚ ሓሲርዎ ዘሎ ከም ድላይካ ኣይኮነ። ጓል ብንጽህናኣ፣ ወዲ ብንጽህንኡ፣ ብድንግልንኦም ኣብ ቅድሚ እግዚኣብሔር ርእሶም ብቅድስና ሓልዮም ቅዱስ መውስቦ ክገብሩ ከለዉ፣ እዚ ኣምላኽ ዝሰርዖ ስርዓት እዩ። መርዓሲ እግዚኣብሔር ዝሰርዖ ስርዓት እምበር ሰብ፣ ሕብረተሰብ ዝፈጠሮ ኣይኮነን። ንኣዳምሲ ሄዋን ዘምጽኣሉስ እግዚኣብሔር እዩ። ንወዱ ይስሐቅሲ ኣብርሃም ብመንፈስ ቅዱስ ንኤሊኤዘር፣ ናይ መንፈስ ቅዱስ ምሳሌ ልኢኹ፣ ኤሊኤዘር ሓደ ቃል ኣብ ቅድሚ እግዚኣብሔር ተዛሪቡ። እታ ማይ ኣስትይኒ ምስ በልክዋ፣ ማይ ስተ እትብለኒ፣ ነግማለይ ድማ እተስትዮም፣ ንሳ ንወዲ ጎይታይ ሰበይቲ ትኹን ምስ በለ፣ ሓንቲ ንጽህቲ፣ ሰብኣይ ዘይፈለጠት፣ ውቅብቲ ርብቃ ሕራይ ክትብል ኮላ እሞ ከምጽኣሉ ከሎ ንርኢ። ከም ኣቦ ኮይኑ፣ እግዚኣብሔር ኣቦ ዝመስረቶ እዩ። መርዓሲ ኣብ ቅድሚ እግዚኣብሔር ዝግበር ኪዳን እዩ። ሚልክያስ ምዕራፍ 2፣ ኣነ ፍትሕ ጸልየ እዩ። ስለዚ ኣብ ቅድሚ እግዚኣብሔር ዝኣተኻዮ ዘይምጥላም ዝብል ኣብ ሚልክያስ ምዕራፍ 2 ተዛሪቡ ኣሎ። ስለዚ ቅዱስ ስርዓት መርዓ እዩ። ስለዚ ኣብ ዕብራውያን 13:4፣ ኣብ ማቴዎስ 19 ካብ 3 ስጋዕ 12፣ ሰብኣይን ሰበይትን እቲ ቀዳማይ ዝፈጠረ ሰብኣይን ሰበይትን ገይሩ ፈጠሮም፣ እቲ ኣምላኽ ዘጋጠሞ ሰብ ኣይፍለዮ ክብል ከሎ ንርኢ። ስለዚ መርዓ ካብ ኣምላኽ ቅዱስ ስርዓት እዩ። ማርቆስ 10 ድማ ካብ ቁጽሪ 2 ክሳብ 12፣ ዕብራውያን 13 ኢለ፣ ማቴዎስ 19 ኢለ ይኣክል ንሱ። መበል ሓምሻይ ስርዓት፣ ቅዱስ ስርዓት ምፍላይ ንኣገልግሎት ዝበልክኹም ዓንተቦይ፣ ሆሊ ኮንሲክሬሽን። እቶም ንኣገልግሎት ዝምደቡ ሰባት ብመንፈስ ቅዱስ ምስ ኣለለኻዮም፣ ከምቲ የሱስ ሙሉእ ለይቲ ጸልዩ ነቶም 12 ዝሓረየ፣ ምስ እግዚኣብሔር ተማኺርካ፣ ምስ መንፈስ ቅዱስ ተሰማሚዕካ፣ ንኣገልግሎት እግዚኣብሔር ንቤቱ ዝጸውዖም ሰባት ትሸይም ማለት እዩ። እዚ ድማ ኣብ ግብሪ ሃዋርያት 6 ካብ 1 ስጋዕ 6 ነቶም ዲያቆናት ክመርጽዎም ከለዉ፣ ኣብ ግብሪ ሃዋርያት 13 ካብ 1 ስጋዕ 3 ርኢና ኣለና። ኣብ ቲቶስ ምዕራፍ 1 ካብ 5 ስጋዕ 9። ስለዚ እዚ ርኢና ኣለና። ጎይታ ብርኽ የብልኩም፣ ጸጉ የብዝሓልኩም። ሓሙሽተ ቀንዲ ስርዓታት ማሕበር ኣምላኽ፣ ቀዳማይ ቅዱስ ስርዓት ጥምቀት፣ ካልኣይ ቅዱስ ስርዓት መኣዲ ጎይታ፣ ሳልሳይ ቅዱስ ስርዓት ኣንብሮተ ኢድ፣ ራብዓይ ቅዱስ ስርዓት መርዓ፣ ሓምሻይ ቅዱስ ስርዓት ምፍላይ ንኣገልግሎት። እዚ ወደሓንኩም፣ ጎይታ ይባርኩም። ብሩኽ ምሸት።